ሚኒስትር ጉዳያት ወፃኢ ኤርትራ ተደናጊዞ ለመስርሕ መምላስ ሬሳታት ግዳያት ሓደጋ ላምፔዱዛ ዝኾነ ዜጋታት ኤርትራ ናብ ሃገሮም ክቀላጠፍ መንግስቲ ኢጣልያ ደጊም ሓቲቱ ሚኒስትር ጉዳያት ወፃኢ አቶ ዑስማን ሳሌሕ ሎሚ 6 ሕዳር ንፈጻሚት ጉዳያት ኤምባሲ ኢጣልያ ኣብ ኤርትራ ናብ ቤት ጽሕፈቱ ጸዊዑ ኣብ ዝዘራረበሉ መንግስቲ ኤርትራ ንምቅልጣፍ ናይቲ መስርሕ ኣመልኪቱ ብ18 ጥቅምቲ ብደብዳቤን መንግስቲ ኢጣልያ ደጊሙ ከም ዝሓተተ እንተኾነ ግን ብወገን መንግስቲ ኢጣልያ ኣብ መስርሕ ምልላይ ኣሎና ምስ ኪኢላታትን ቀይሕ መስቀልን ንዘራረብ ኣሎና ካብ ዝብል ሓሊፉ ዛጊት ዝጭበጥ ምላሽ ከም ዘይተረኽበ ብምጥቃስ እቲ ምድንጋይ ንስድራ ቤታት ግዳያት ኣብ ሰንፈላላ እትዩ ስለ ዘሎ ክቀላጠፍ ሬሳታት ናይቶም ዛጊት ተለልዮም ዘለዎ ግዳያት ድማ ብዝቐልጠፈ ክልኣኽ ፀቒጡ ሓቲቱ ሚኒስትር ዑስማን ሳሌሕ ኣብ ዘቕረቦ ጻውዒት መንግስቲ ኢጣልያ ካብ መንግስቲ ኤርትራ የድልሎ ዝብሎ ምትሕብባር እንታይ ምዃኑ ብንጹር ክሕብር ብዛዕባ መልኣኽ ናይቲ ሬሳታት ወጋዓዊ ሓበሬታ ክህብ ከምኡውን ንምኽንያት ምድንጋይ ናይቲ ዝተለለየ ግን ከኣ ዛጊት ዘይተለኣከ ሬሳታት ኣመልኪቱ ንጹር መብርሂ ክህብ ኣተሓሳሲቡ